ለካ ከምዚ ኢልኪ እንዳነባዕኺ ክትነብሪ? ኣቲ ንዓኺ ተሰቂቕኪ፣ ንዓና እኮ ኣሰቂቕክና። እንታይ ኢኺ ትደልዪ ዘለኺ? ኣብ ኣዲስ ኣበባ ንመጀመርታ ግዜ ገንዘብ ኣይቅበልን ዝብል ሰብ ስለ ዝረኸብኩ እየ። ሕራይ፣ ሕራይ፣ ምለሰሉ ጥራይ። እንታይ ኮይኑ ዘየሰማምዓና? እቲ ገንዘብ ከ ንምንታይ ደይትቕበልዮ? ሕጂ ግደፈና እሞ። ሰሌ ግደፈና እንዶ፣ ባዕ። ነሰብ እዚ ኣነስ ከነ ጥራሽ እየ ክርኢ ዘይደሊ። ግደፈና እንዶ። ህያብ፣ ስራሕ ቆልዓ ኣይትስርሒ። ሕጂ እውን ክድውሉልኪ እዮም፣ ተቐበልዮ። ኣይቅበሎን እየ። ሕጂ ንኣምላኽ ጥዓሞ ኢለ እየ ዝዕረቐካ ዘለኹ። ሰላም ካብ ኩሉ ነገር ስለ ዝምረጽ። ኣነ ንእግዚኣብሔር ጥዓሞ ኢለ ገዲፈዮ። ኣንታ እንታይ ወደይ፣ ኣንታ እንታይ ዓይነት ሽግር እዩ ወደይ እዚ? ኤርትራውያን ኣብ ስደት መጺና ክንስብእ ንፍትን። መጀመርያ ኣብ ገዛኻ እዩ ሰብኣይ ዝኽወል። ኣይ፣ ገይሎም እቶም ሰብኣይ ስሒቖም ሽዑ። ኣነ ኣንድነት ክድግፍ ከለኹስ ጸሊኤኩም ዶ መስለኩም? ከምዚ ኤርትራውያንስ ብተፈጥሮኹም በላሕቲ ኢኹም እሞ፣ ኣክንዲ ኣብዛ ኤርትራ ንእሽተይ ተሓጺርኩም ትረፉስ ኢትዮጵያ ምሉእ ክተሽኮንድሩሉ ኢለ እንዳኣለ ኢሎም እምበኣር። ከይምንጥሉኻ ዲኻ ፈሪሕካ ኣቢ? ኣነ ከም ኣዴታታ ኣብ ኪዳነ ዕምራ ዝዓርባ ሰብ ስለ ዝኾንኪ እምበር፣ ስቕ ኢልኪ ትምንጠሊ ነይርኪ ተትኾኒ፣ ኣይኮነን ዶ ምሳኺ ክነብር፣ ብጥቓኺ ከማን ኣይምሓለፍኩን። ዋዛን ቁም ነገርን ዝፈልጥ ከመይ ዝበልዎ ለባም ሰብ መስለካ? ንዕባ፣ እንታይ ደኣ ከተቕንኒ ትሓስቢ ደኣኒ? መን ሰበይቲ ዘይብሉ? ከይንስትረስ፣ ከይንስትረስ። ሕጂ ብዛዕባ ፍቕርና ጥራይ ንዕልል። ኦ፣ ከይንስትረስ። ውይ፣ እቲ ኪንግ ኮንግ ሰብኣይ መጺኡ። ፌስታል። ስረ ኣውጻእ። ስረ? እንታይ ደኣ ስረ ኣውጻእ ኢልካ ታረቢ ንዓቢ? ስረ ኣውጻእ። ኣታ ባልኪ፣ ባልኪ እኮ እዚ። ስረ ኣውጻእ። ኣረ፣ የውጽኦ። ስረ ኣውጻእ። ስረ ኣውጻእ። እንታይ፣ እንታይ? ኣታ፣ ኣውጻእ! ዋ፣ እንታይ ጥዒመ እንተ ከውጽእ እምበር እንታይ ደኣ? እንታይ ጥዒመ ኢኻ? ዋላ እዚ ሓንቲ እግሪ ግደፈልና። ሓደ ኣውፅኤ። ዋ፣ እንታይ ኮንካ ኢኻ? ዋ። ኣታ ሮሚ፣ ዝፈትዎ መሓዛይ እኮ እዩ። ኣትፅበሊ። ንዓኹም ስለ ኣውፅኤ እግሪ ደገ። ከትዎ። ከትዎ። እቶ ኣብዚ። እቶ። ቋፅራ። እቶ ቋፅራ። ቋፅሩ። ኣረ ሞባይል ኣላ ዝቆጻ። ትሰምዓኒ ኣለኻ? ናይ ቲክቶክ ኣቦ እዚ። ሰላም። ቢኒ፣ ቢኒ ዓርከይ፣ በጃኻ ርድኣኒ፣ ሰብ ኩነኒ፣ ሰብ ኩነኒ፣ እተን ጨርመላ ገዛ ርኢኻ ኣለኻ? ኣብኣ፣ ልክዕ ኣብኣ ኣለኹ፣ ጉድ ርኺበ ክዳን ሒዝካለይ ምጻእ፣ ስረ፣ ስረ ሒዝካለይ ምጻእ፣ በጃኻ ቀልጢፍካ ኣብቲ ሸቓቕ ናይ ዋልታ ኣለኹ። ኣታ ኣብቲ ሸቓቕ ናይ ዋልታ ኣለኹ፣ ቀልጢፍካ ምጻእ፣ ርድኣኒ፣ እንዶ ሰብ ኩነኒ፣ እቲ ዓርከይ ዲኹምካ? በጃኻ፣ ቀልጥፍ፣ ቀልጥፍ፣ ሕራይ ዓርከይ፣ ሕራይ፣ ሕራይ፣ ሕራይ። ሰው አለ፣ ሰው አለ፣ ሰው አለ። ዋ። ዋ። ኣታ ኣነስ ናትካ ድፍረት ግርም እያ ትብለኒ። ተኣሲልካ። እንታይ፣ ቡና ንስተ ምሽ? እናት። ንዓ በጃኻ ኣነስ ሻሂ። እንታይ ቡን ስተ? ታጸልየ ሞይቱ ኣለኹ እኳ። እናት፣ አንድ ቡና፣ አንድ ሻይ፣ እሺ? ቡና ዘይሰቲ። ንዓ በጃኻ፣ ኣንታ ኣብ ዓድና እኮ ቡን እኮ ወይ ናይ ኣንስቲ ወይ ከኣ ናይ ሃካያት እኮ እያ ትበሃል። ኣብዚኣ መጺና ሙሉእ መዓልቲ ቡን ከነጻሪ ክንውዕል? ኣብዚ ደኣ እሞ ቡና ጥራይ እንድዩ። ከምዚ እንታይ እስከ ፈለማ ኣብ ዝኣተኹሉ ኣነ ኣብ ጸኒሑኒ ኤርትራውያን ኣብቲኣ ትኸይድ ቡን፣ ኣብቲኣ ትኸይድ ቡን ሙሉእ መዓልቲ እውይ። ብጣዕሚ እዩ ዝገርመኒ ነይሩ። ድሓር እስከ እንታይ? ኣነ ካብኦም ዝገደድኩ ኮይኑ ንኹሎም ሓሊፈ እዮም። ሕጂ ኣነ ክንደይ ፍንጃል ሰቲ መዓልቲ። ሕጂ እንታይ መንፋዓት ድመሲልካ ከምዚኣ ጌርካ? ኣታ እንታይ መንፋዓት ደኣ ከምዚ ስራሕስ ኣነ ሰብ ፈቐድኡ ኮለል ክብል ብዙሕ እዩ ዝለምድ። ሓሚቕና። ሓሚቕና ዝዓርከይ። ስማዕ እንዶ፣ እስኻ ዶ ስራሕ ስኢንካ ኢኻ እሞ? እዋ፣ ኣብቲ ፈለማ ዶ? ነዛ ሕጂ ረኺበያ ዘለኹ ስራሕ ምምርና ክረክብ እኮ ክንደይ ደይ ለፊዐ? ቧዕ! እንታይ ትዛረብ ኣለኻ? ቧዕ፣ ክንደይ ኮለል። ዋ፣ ኣታ ንዓ ጫማ ናፋ፣ ንዓ፣ ኣታ ንዓ። ኣባ! ንዓ ወደዛ። ጎበዝ ነህ። ጎበዝ፣ ጎበዝ እንዴት ዝበሃል? ጎበዝ በሉ። ጎበዝ። ቤላ ጌርካ ዝዓርከይ። ዓርኩ፣ ሻኻ ዝኢሉ ስተ። ኣታ ርኢኻ ዲኻ እዚ ቆልዓ? እንታይ ኣሰብ ኢልካ ሕጂ ካብዚ? ጫማኻ ጽቡቕ ገይሩ ዶ ጸሪልካ? ኣታ ንስኻ በሊሕ ዝነበርካስ ኣብዚ ምስ መጻኻ በቃ ከም ሰብካ ኮንካ? ባእ፣ የፍናስ በጃ ኢልና፣ ካብዚ ከማን ንሕና ኮይንና። እንታይ እስከ ሰሊ ዓርከይ፣ ከምዚ ምሽ ብሩህ ተስፋ ከም ዘለዎ፣ ደሓር ምስ ዓበየስ ኣብ ዝለዓለ ደረጃ ከም ዝበጽሕ ገለ ኣይረኣየካን? ጽባሕ ንግሆ እዚ ቆልዓ እኮ ከምዚ ዓቢ በዓል ትካል ከም ዝኾነ ኣይትረስዕ። ካብ ሕጂ ከምዚ ኢሉ ስራሕ ከይነዓቐ ገለ ጀሚሩ፣ ጽባሕ ንግሆስ እንታይ ከም ዝኾን ስሩድ እዩ እዚ ቆልዓ እዚ። ሰሌ ዓርከይ። ኣነ ሊስትሮ ክጅምር። ጫማ ክትጸርግ ማለት ድዩ? ኣንታ ሊስትሮ ደኣ ጫማ እዩ ዝጸርግ እምበር፣ እንታይ ደኣ ከም ዶክተር ዶ ሓንጎል ክጸርግ ኮይኑ? ከምዚ እንታይ ኣሎ ግን መስለካ ኣቢስ ዓርከይ፣ ኣነ ብሕብረተሰብ ኣልዒለ ክዛረብ ደልየ ኣይኮንኩን፣ ግን ንስኻ ጽባሕ ንግሆ ሊስትሮ ምስ ጀመርካ፣ ዋ ወዲ ዘመንፈስ ከምዚ ገይሩ፣ ዋ ኣቢስ ገለ መማህርትኻ ዝነበሩ ኣዝማድካ ገለ፣ እዚስ ትጸሮ ዲኻ? ሰብ ስቕ ኢሉስ ኣይርእየካን። ዘረባ ሰብስ ትጸሮ ዲኻ? ኣቤሰሎም እኮ እያ። ሕጂ እንታይ ኮይንና ኣለና መስለካ? ዝኾነ ሽግር ከጋጥመና ከሎስ ካብ ኣተሓሳስባና ክንቅይር፣ ሃይማኖትና ክንቅይር ዝሕሸና ሰባት እንዳኾንና ኢና ንኸይድ ዘለና። ሕጂ ናይ ብሓቂ ኣተሓሳስባይ ቀይረስ ህይወተይ ክልውጥ እየ እንድሕር ኢልካ? ደሓን ንሱ ከርእየካ እየ። ወሲነ እየ ሓንሳብ፣ ካብ ጽባሕ ከርእየካ እየ። ወሲንካ? እንተወሲንካ ኣነ ኸኣ ቁጽሪ ሓደ ናትካ ሓሻሽ ይኸውን። ብእውነት ኣነ ንጎ ንጎ እየ ጫማይ ይጽርግ፣ ንጎ ንጎ ናትካ ሓሻሽ። ሰሌ ዓርከይ፣ እሱ ደኣ እሞ ፈቲኻ ዲኻ ጫማኻ ክትብል? ግን ኣቢስ ዓርከይ ተስፋ ኣይትቑረጽ። ከምዚ ሓንሳብ ዓቕሊ ንግበር እሞ ከምዚ ስራሕ ምምርናስ ክንረክብ ኢና ርግጸኛ እየ። ጥራይ ነዚ ከም ኣማራጺ ሓዞ። ሓንሳብ ንድለ፣ ተዘይረኺብና ሽዑ እዛ ዝብለካ ዘለኹ ስራሕ ትጅምር። ሰሌ ዓርከይ፣ ተስፋ ስንቂ ድኹማት እዩ። ደቂ ሰባት ኣብ ነብስና ተስፋ ምስ ቆረጽና ኢና ኣብ ተስፋ ንምርኮስ። እምበር ንሓደ ከም ንበጽሖ ርግጸኛታት ዝኾንናሉ ነገር ተስፋ ኣይነንብረሉን ኢና። ኦ፣ ደሓን፣ ከምዚ ጽቡቕ፣ ወሲንካ? ኣነ ወሲነ እየ። ወዲየ፣ በል ኣነ ኸኣ እንታይ ክገብር እየ መስለካ? 3000 ጽበየን ገንዘብ ኣለዋኒ፣ ከለቅሓካ እየ። መርካቶ ከይድና ብኣ ጆቶ ንኽንገዝእ ኢና። ሽዑ ምሽ ከምዚ ኣብዚ ዓዲ ናጽነት ናይ ስራሕ ስለ ዘሎ፣ ኣብታ ጎኒ ሊስትሮኻ ትገብራ። በቃ በዚኣ ሊስትሮኻ እንዳሰራሕኻ ንሳ ከኣስ ገንዘብ ክተእትወልካ ትኽእል እያ። ረዲእኻኒ ኣለኻ? መጻንሒ ትኾነካ። ያ፣ ብኸምዚኣ እኮ እየ በቃ ምሳኻ ትመክር። ከምዚ ስራሕ ዝሕል ኣብ ዝበለኻ ባዕልና ንጻወተላ። ናይ ቁልዕነትና ኻን እዚ። እምበር ጀቶን እኮ ኣነ ዝስዕረኒ እኮ ኢለ ነበረ፣ ዝክሮ? ዋ። ኣታ፣ እንታይ ኢኻ ወዲ፣ ኣይነበረን፣ ኣይነበረን። ኣነ ኸ፣ ስዕረካ ምሽ ነይረ? እስኻ ንዓይ ስዕረኒ ነይርካ? እቦ፣ አንድ ቡና እና፣ ባዕ። ኣታ፣ እንታይ ክገብረልካ እየ ቡና ሕጂ ኣደግም? ዋ፣ እዚ እስኻ ትሕስቦ ዘለኻ ቡና ኣይኮነን፣ ካልእ ደሓን ኣብታ ሜዳ ንራኸብ። ባዕ። ኣያ ተኽለ ሃይማኖት፣ ብላዕ እስከ። ታኻ ስኻ ትዋራዘ ኮይንካ፣ ታኻ ትዋራዘ ኮይንካ ስኻ ትፈልጥ? ሽመይ ክልተ ትርጉም ዘለዎ ፍለጥ። ደሓር ከኣ ቲኬ ሰጸላያ እምበር ኣነ ካልእ ኣይኮንኩን። ዋታ ንዓባ ብቕድሚትን ብድሕሪትን ቆራሪጽና እኳ ኢና ጥዒት ሽም ጌርናያ እምበር፣ 10 ሰባት ዘይስከሞ ሽምብስ ካብ ኮ ኢኻ ትኸይድ ነርካ? ኣስኻ። ዛረበና ሓደ። ዝዓርከይ ሓንቲ ነገር ነገረካ። ኣወለን እዚኣ ተኽለ ሃይማኖት ትብል ቃል ካብ ስዋ ሓወቦይ ወሪሰያ። ካልኣይ ነገር ድማ ተኽለ ሃይማኖት ትርጉሙ ሲ ናብ ካልእ ከይከድካ ስኻ ትፈልጦ ኢኻ። ተኽለ ሃይማኖት። ወይ ንዓና ሕጂ ኣርእስቲ ትቕይር ስኢልካ ካብ ዕላል ኣይትውፀና። ስረ ኣምፀለይ። ስረ ኣምፀለይ። እንታይ? ስረ ኣምፀለይ። ስረ ኣምፀለይ። ወ። ካልእ ጌርካ ዶ ሓሲብካዮ እዚ ጉዳይ? ላውንደሪ ኣትዩ ዝዓርኪ ከምፅልካ ክድርብየልካ እያ። ስረ። ተኸተዛረብና ዲኹም ደሊኹም? ብላዕ እስከ ትም ኢልካ ብላዕ። ኣነ እዛ ሮሚኖ ትበሃል ወዲ ናይ መወዳእታ ፀሊላትኒ ኣላ። ኣታ ክንዲ ገለ ትኾን ሰብኣይ ጥራሕ ስሬኻ ተሪፉካ ከም ቆልዓ። ኣታ ድርባይ። ድርባይስ ድርባይ ይበልካ ባእ። ትም ኢልካ ባእ ኣይትዋራዘየለይ ንዓይ። እሱ ጥራሕ ስረ ተሪፍኒ። ተረዲኻን? ኣነ ግን ጥራሕ ልቡ እየ ክትርፎ። ጥራሕ ልቡ። ኪኬ፣ ብቐዳይ ወፍቲ ሸቓ ሰሚዕኒ። ስረ ውፅእ ምስኡ ጓሓፋ ይጥፋእኒ። ግን ማራ ስለ ዘኽብረኪ እየ። ስቕ ኢልካ ኣብ ስምዒት ኣቲኻ እምበር መሓዛይ እኳ እዩ። ወላ ሓደ እኳ የብልናን። ኪኪ፣ ንዓይ ክትቅሽሽኒ ትሕሰቢ። ኣነ ሮሚኖ እኮ እየ። ኣብ ዕውልና ሰሚዕኺ ኣለኺ? ካብ ጣንጡ ብሰንገለ ፈለየ ለውጢ ሰብኣይ እኮ እየ። ኣነ ንዓኻ ኣይቀሸሽኩኻን። ደሓር ከኣ መሓዛይ እዩ። መሓዛይ? ሕራይ እስኪ፣ ካብ መዓስ እስኺ መስተ ትሰትዪ? መስተ ዘይኮነ፣ ተከሽኖ እኮ እዩ። ተከሽኖ? ካብ መዓስ ዓሲር ኮይኑ? ቢራን ወይን ሓዋዊስካ ዝስራሕ ዓሲር? ኣታ ሮሜ፣ ብዙሕ እኮ ኣልኮል የብሉን። ደሓር ከኣ ቲከይ፣ ቢራን ዋይን ሓዊስካ ዓሲር እዩ ዝኸውን ኢሉኒ። ኣየስክርን እዩ ገለ ኢሉኒ። ኣቲ እንታይ ትጽበዪ ኣለኺ ደኣ? እሱ ደኣ ተኽለ ክትጽበዪ? ክሽርብሉ እሞ ሽዑ ኸኣ ክድርብሉ ንደሊ። ዋ፣ ኣታ ሮሜ፣ መሓዛይ እኮ እዩ። ኣቲ ኪኪ፣ እሱ እኮ ብዘይካ ቲክቶክን ፌስቡክን ካልእ ወላ ሓንቲ ይፈልጥን እኮ እዩ። እሱ እኮ ጌና ዘይበሰለ ዕሸል እኮ እዩ። እሞ ሕጂ ኣፈይ ገፊሕልልካ ጀላዕላዕ ኣይትበል። ኣነ ክመኽረካ። ስቕ ኢልካ ምስ ዘይመጋጥምትኻ ኣይትግጠም። ተረዲእካኒ? እዚ ሰብ እዚ ሎሚ ጥራሕ ስሬኻ ኣትሪፉካ ኣሎ። ጽባሕ ንግሆ ክልተ እግርኻ ሰይሩ ብዘይ እግርኻ የትርፈካ። ዋ። ንዓኻ ኢለልካ እየ። እንታይ እሞ? ካብታ ቀዳማይ ዘረጋሓኒ ትኸፍእ ዶ ከይትመጽእ ኮይና? ረጊሕካ ዲኸ? ኣታ እንድዒ ረጊሕኒ ድዩ ጸፊዕኒ ይርዳእኒ። ንመጀመርታ ሽቓቕ ክፍን ምስ ኣበልኩዎ፣ ከምዚ ከዊፍንስ ነብሱ ዝመሓዝ ራዕ ኢሉ። ደሓር ወስ ምስ በለንስ፣ ገለ ማይ ጸኒሑ ሸተት ራዕ እብል ሓፍ ክብል ተለዎ ኢዱ ሰደደይ ኣሎ። ኢዱ እኮ ክንደየናይ ካብዚ ናብዚ እግሩ ሰደደይ ኣሎ፣ ሳብዚ ገጸይ። ኣታ በዓል ሮሚኖ ኮታ፣ ኣታ ግዜ ኮይኑ እምበር ኣነ ዝበለ ተባእሳይ እኳ እዩ ነይሩ። ኣነ ዝበለ ሸይጣን ኣራዊት ትፈልጥ ዲኻ? እቲ ብገጽ ዘሎ ጥብሕባሕካ ግርናብ ከይመስለካ። ብባእሲ ዝተጠባብሐ እዩ። መስተ? እሞ ኸዓ ብቐትሪ? ኣቲ መስተ ጠቅሚ ነይሩ ትኾን ኣይምጠቐመኒ። ኣነ ዝሰተኽዎ ስዋን ኣረቅን እንተዝድመር 1000 ፊስቶ ምኾነ። 1000 ፊስቶ ሰትየ፣ 1000 ፊስቶ ከዓ ሸይነ። ግን ካብ ናይ ንእስነት ዕድመይ 1000 ዓመት ድኹን ኣኽሲርኒ። በቃ ደሓን ሶሪ ሕራይ። ድሕሪ ሕጂ ኣይደግምን እየ። ሰበን ኣለኺ ኪኪ፣ ምትሕብባእ ኩሉ ግዜ ኣብ ፍቕሪ ስሚ ፍቕሪ እዩ። ግን ግልፂ ኮንካ ምቕራብ ፈውሲ ፍቕሪ እዩ። እስኪ ሓንቲ ክሓተካ ኣነ። ኪኪ፣ ካባይ እንታይ ስለ ዝሰኣንኪ ኢኺ ምስ ቲኬ ትኸዲ ዘለኺ? ዘይከድኩ፣ ደሓር ከኣ መሓዛይ እኮ እየ ዝብለካ ዘለኹ። ኪኪ፣ ክንዕረቕ ተኾይንና ከይሓባእኺ ግልፂ ንገርኒ። ወላ ሓንቲ ይብለኪ ኣጆኺ። እንታይ እስከ? ዋ፣ በቃ ስምዒታተይ ኣይትርድኣለይን ኢኻ። ንኣብነት? ኮመንት ኣይትጽሕፈለይ፣ ኣቐዲምካ ኣይትኸልሰኒ፣ ስእለይ ከኣ ኣብ ፌስቡክ ዓለመይ ኢልካ ፖስት ኣይትገብሮ። ምሽ ከማን ሓሙሽተ ሕግታት ሂበካ ነይረ ሓደ መዓልቲ። ክሳብ ሕጂ ኣይገበርካዮን። ኣነ ኸኣ ንሱ እየ ዝደሊ። ኡፍ፣ እቲ ጉዳይ። ሕራይ ኪኪ፣ እቲ ንስኺ ትደልዮ ኩሉ ክገብረልኪ እየ ኣጆኺ። ሪ? ጠዋሊ። እሞ ደሓን፣ ኣነ ኸኣ ካብ ሕጂ ናብ ዝኾነ ወዲ ኣይከይድን እየ። ከፍቅረካ እየ። ኪኪ፣ ኣነ ኩሉ ዕውልናይ ገዲፈ ሰሚዕክኒ፣ መጻኢና መጻእቶም ንወልዶም ቆልዑት ንዕኦም ሓሲበ ዝሰርሕ ዘለኹ። ስምዒ ኪኪ፣ ኣነ ንሕጂ ንግዚኡ ደልየኪ ነይረ ክትኸውን ምሳይ ክትሓድሪ ሓቲተ ክፈልጥ? ኣይሓተትካን። ርኢኺ? ኣነ ኸኣ ርኢኺ ኣለኺ? ንመጻኢ ስለ ዝሓስበኪ እየ። ናብ ወላ ሓንቲ ዝኸደኒ የብሉን ኢለ ሓቲተኪ ዘይፈልጥ። እምበር ደቂ ሎሚ ርኢኺ ኣለኺ? ሃይ ክበሃሉ ናብ ዓራት ቀልጢፎም ክሓኹን ሓንቲ እየ። ኣብ ዓራት ደኣ እንታይ ክገብሩ? ኣብቲ ኮቦርታ ኣንሶላ ደኣ ጅንጆራይ ጅንጆራይ ኣብ ማእከል ሓደ ብዕራይ፣ ጅንጆራይ ጅንጆራይ ኣብ ማእከል ሓደ ብዕራይ ይጻወቱ። ናይ ብሓቅኻ ዲኻ ሮሚ? ኣይ ኪኪ፣ እስቲ በል እንታይ ደኣ? ኣታ ኩሉ ዲኻ ሰቲኻዮ? ዋት ኪኪ፣ ውሒድኒ ከማን ከምዚ ደኣ ኣርባዓ ዋላ ምሰተኹልኪ። እው፣ በስመ ኣብ። እስከ መሓልለይ። ተኽለ ሃይማኖት እሞ። ቅድመ ጋሕ ዘይትብል ጨናዊ። ኣይ ጨናዊ፣ ኣብ ትሽትሽ ኮንካ ፋታ ምበላዕካ ሳ። ኣበይ ትሽትሽ? ኣብዚኣ። እስከ። ንዓ። ኣብዚኣ ፋታ ክበልዕ ኣይኮንኩን ተረዲእኻን፣ ቀምቃማይ ኮይነ ከማን ክቕምቅማ ጋዶ እዩ። ጋዶ። ባዕ! ዝኾነ ስምዓኒ ዝዓርከይ ማዕረይ። ኣነ ዝደልዮ ክነግረካ፣ ኣብ ገጹ ዘሎ ግርናብ ኣይግድሸኒ፣ ኣብ ገጹ ዘሎ ልሕጣጥ ኣይግድሸኒ፣ ኣነ ከምታት ኣይግድሸኒ። ከመይ ገይረ ሓድሽ በሰላ ኣውጻሉ ጥራይ ድሓስብ ዘለኹ። ዝኾነ ሓደ ነገር ሓግዘኒ ዝዓርከይ ማዕረይ። ብዛዕባ ዓስቢ ናይ ገንዘብ ድማ ናባይ ግደፎ። ጽቡቅ ገይረ ክሕሰካ እየ። ትገብር ጥራይ ኩን እምበር ኣነ እንድሕር ከፊልካ ዝኾነ ነገር ክሓግዘካ እኽእል እየ። ጠዋት። ግን ክነግረካ፣ ኣነ በዛ ዘለኹዎ እዋን ምስ ሮሚኖ ክተሃላለኽ ምስኡ ክገጥም ገለ ዝኾነ መደብ ይኹን ሓሳብ የብለይን። ነዛ ወዲ ብትሪክና ንሓዛ። ኣንታ፣ ደሓን ስምዓኒ እሞ። ስምዓኒ፣ ሰሌ ዓርከይ። ኣፍሪቃና ንሕና ስለ ዝሓመቕና እያ ኣብዚ ደረጃ እዚ ወዲቓ ዘላ። ካብ ደብልጭልጭ ሃብቲ ዓዲ ሃገር ንጥምት፣ ነፍሪቃና ከነማዕብል ንጽዓር። ተረዲእካኒ? ኣሜሪካ ወይ ኤውሮጳ እኮ ኣብ ሓንቲ መዓልቲ ኣይኮኑን እዚ ኩሉ ለውጢ ምጽኦሞ ዘለዉ። ስለ ዝጸዓሩ፣ ስለ ዝሰርሑ ጥራሕ እዮም ኣብዚ ደረጃ እዚ በጺሖም ዘለዉ። እሞ ሕራይ፣ ኣነ ኸኣ ኣፍሪቃስ ዘስርሑ መራሕቲ የብላን እብለካ ኣለኹ። ከምዚ ንስልጣኖም ተዘይኮይኑስ ንምዕባለ ንህዝቢ ንመራሒ እስኪ መን ኣለና? ጽቡቕ ኣለኻ እኮ ሰሌ ዓርከይ። እንታይ ኢሎም መስለካ? ኣብ ኣሜሪካ ክልተ ዓይነት ሰልፊ ኣለዋ። ዲሞክራትን ሪፓብሊክን ዲሞክራትን ማለት እዩ። ተረዲእካኒ? በብተራ ኸኣ ይቀባበሉ ነቲ ስልጣን። ኣብ ኣፍሪቃ ኸኣ ክልተ ዓይነት ሰልፊ ኣሎ። መነ መን ደኣ እዚአን ደኣ? መራሕትን ሞትን። ናይ ብሓቂ እኮ። ረኺብካኒ፣ ረኺብካኒ። እቲ መራሒ ምስ ሞተ ጥራሕ እዩ ካልእ መራሒ ክቕበሎ ዝኽእል። በቃ፣ እቲ ሓደ መውት፣ እቲ ሓደ መጽእ። ከምዚ እንታይ ኣሎ እስከ ሕጂ ኣነ ብቕዳም ይሓስብ ነይረ፣ ኮፍ ኢለ ብዛዕባ ዲሞክራሲ ገለ ሓስብ ነይረ። ድሓር ዝሓሰብኩዎ እስከ እንታይ? ዲሞክራሲ ማለት ሲ ብሕጽር ዝበለ እስከ ንግለጾ። ዲሞክራሲ ማለት ኣነ ከመይ ገልጾ ክነግረካ። ከምዚ ህዝቢ ንመንግስቲ ክፈርሖ ማለት ከሎ ዘይኮነስ መንግስቲ ንህዝቢ ክፈርሖ እንከሎ እዩ ዲሞክራሲ። ኣብ ኣፍሪቃ ግን ስጋብ ሕጂ ጅግና መራሒ ኣይተወልደን። እቶም ጀጋኑ ኸኣ ቀደም ብኢድ ኣሕዋቶም ጠፊኦም። ከምዚ ሕጂ እኮ ክነግረካ፣ እቶም ጸጽራዮም ጠፊኦም ሓሓተሎም ጥራይ እዮም ተሪፎም ዘለዉ። ክላስ ስቕ በል በጃኻ ኢለካ እባ። ኣብ ዓለም ሙሉእ ዲሞክራሲ ዝበሃል ነገር የለን። ዋላ እተን ማዕቢልና ዝብላ ዘለዋ ሃገራት ከማን ዲሞክራሲ የብለን። ኣብ ዓለም ዲሞክራሲ ዝበሃል ብክልሰ ሓሳብ ዝተሃነጸ ጥራሕ እዩ። ልክዕ ኣለኻ። ከምዚ እንታይ ኣሎ መስለካ? ንኣብነት ኣሜሪካ ንውሰድ ከም ሃገር። እሰን ንዲሞክራሲ ከምዚ ከም ዘለወን ወሲደንሲ ንዲሞክራሲ ንጣበቕ ኢና ዝብላ ሃገራት። ንኣብነት ኣሜሪካ ኣብ ዒራቕ ከድካ፣ ኣብ ኣፍጋኒስታን ከድካ፣ ኣብ ኣፍሪቃ መጺኻ ዲሞክራሲ ከስፍን እየ ገለ ኣሎ። ዋላ ኣብ ኣሜሪካ ዲሞክራሲ የለን። ልክዕ ዲሞክራሲ ፌክ እዩ። ኣነ እቲ ክልሰ ሓሳብ እየ ዝነግረካ ዘለኹ። ግን ድፈላለየና ነገር ኣሎ። ንኣብነት ሓንቲ ነገር ክነግረካ እየ። ካብ ኣብ ፌስቡክ ዝረኣኽዎ ስእሊ ክነግረካ ሽዑ ትዝ ኢልኒ ማለት እዩ። ክሊንተን፣ ቡሽ፣ ኦባማ ሰለስቲኦምስ ብሓደ ተሳኢሎም። ኣብ ኣፍሪቃ እዚ ኣጋጢሙልካ ትሓስብ? ዋ፣ ከመይ ገይሩ? ምኽንያቱ እንታይ፣ እቲ ሓደ ናብ ስልጣን ክመጽእ ከሎ ነቲ ሓደ ቀቲልዎ ወይ ኣሲርዎ እዩ ዝመጽእ። ስምዓኒ እንዶ፣ ንሕና እሞ ንኣፍሪቃ ዝልውጥዋ መራሕቲ ንኹን። መራሒ እኮ ብኣምላኽ ተቐቢኡ ዝመጸ ኣይኮነን፣ ከማና ሰባት እኮ እዮም። ልክዕ፣ ኣታ ኣበይ እሞ ሓሚቕና እንደታ? ባዕ! ሰሌ ዓርከይ፣ ኣፍሪቃ እኮ ኣብዚ ደረጃ እዚ ወዲቓ ዘላ ብመግዛእቲ ኤውሮጳውያን። ስጋብ ሕጂ እውን ብምዕቡል ኣገዛዝኣ እኮ እዮም ዝገዝኡና ዘለዉ። ስለ ዝሓመቕና ኢና ተገዚእና። ዋ፣ ስማዕ እንዶ ክነግረካ፣ ኤውሮጳውያን ባሕሪ ጥሒሶም ንኣፍሪቃ ክመጹ ከለዉ እኮ፣ ነፈርቲ፣ ታንክታት፣ መድፍዓጂ ሒዞም ክመጹ ከለዉ፣ ብረት ሒዞም ክመጹ ከለዉ እኮ ኣቦታትና እንታይ ሒዞም ጸኒሖም? በትርን ብዕራይን ሒዞም ጸኒሖም። ኤውሮጳውያን ግን ነዚ ነገር እዚ ብኣምላኽ ኣይተዋህቦምን። ሰሪሖም እዮም። ጽዒሮም፣ ርሂጾም፣ ኣጥርዮሞ፣ ተበላሒቶም። ልክዕ ኣለኻ። ኤውሮጳውያን ዓስራይ ወለዶ ሕርሻ ክበጽሑ ከለዉ፣ ኣቦታትና ግን ማሕረሻን ብዕራይን ሒዞም እዮም ጸኒሖምና። ልክዕ፣ ልክዕ። እዚኣ እየ ዝብል ዘለኹ ኣነ። ከምዚ ኣቦታትና ክንወቅስ ከለና ከኣ ከምዚ ገበን ኮይኑ ተሰሚዕኒ። ዋላ ሓቂ ይኹን ማለት እዩ። ከም ሓቂ ክነግረካ፣ እዚ ኣባና ኣብ ኤርትራውያን ፍልይ ዝበለ እዩ። ከምዚ ኣነ ዝገርመኒስ ሙቪ ክርኢ ከለኹ ናይ ሆሊውድ ዝሓስቦ ነገር ኣሎ። እቲ ሆሊውድ ኣሜሪካዊ ወተሃደር ንምንጽብራቕ ኢሎም ኣብ ፊልምታት ከም ዝሰርሕዎ ኮነ፣ ኣቦታትና እኮ ብግብሪ እኮ እዮም ገይርዎ። በቃ ከምዚ ሓደ ንዕጽፍታት ሰዒሮም በቃ። ከመይ ማለት? ጽቡቕ። መቸም ሆሊውድ ኣይጠፍኣካን እዩ። ሆሊውድ ኣብ ትሕቲ CIA እዩ ዝመሓደር። ሆሊውድ እንታይ ይገብር? ሓሙሽተ ኣሜሪካውያን ወተሃደራት ቦርስኦም ዓጢቖም በዚኣ ቁጭ ሕርሙ ሒዞም ንሓደ መዓስከር ሙሉእ ናይ ኣልሸባብ፣ መዓስከር ሙሉእ ናይ ኣልቃዒዳ ጸጥ የብልዎ። መዓስከር ሙሉእ እኮ። ተረዲኻና? እዚ እንታይ እዩ ዝግበር? ወይ ራምቦ ዝበሃል ካራክተር ትፈጥር። እስካኒ እዚ ንምንታይ? ኣሜሪካዊ ወተሃደር ንምንጽብራቕ ዝግበር ስራሕ እዩ። እዚ ግን ንሕና ብግብሪ ኢና ጌርናዮ። ሰውራና እኮኒ ሓደ ንዕጽፍታት ስዒሩ እኮ እዩ ንኤርትራና ህያው ገይርዋ። ልክዕ ኣለኻ። እዚ ግን ደሓር እዩ። እንታይ ኣሎ መስለካ? ክልተ ዓይነት ዕላማ ኣሎ፣ ዝረኣን ዘይረኣን ዕላማ። ኣቦታትና ንሜዳ ክወጹ ከለዉ ዕላምኦም ናጽነት ኤርትራ ጋህዲ ንምግባር እዩ ነይሩ። እዚ ናጽነት ከኣ ጋህዲ ከም ዝኸውን ይኣምኑ ነይሮም። ግን ከኣ ደቆም እምበር ንሶም ከም ዘይርእይዎ ይኣምኑ እዮም። ብድፍረት ከኣ ይዋግኡ ነይሮም፣ ይዕወቱ ከኣ ነይሮም። መስዋእቲ ተቐቢሎሞ ስለ ተዋግኡ ከኣ መስዋእቲ ንዕኦም ጸጋ እዩ። ልክዕ። ከምዚ ክሓስቦ ከለኹ እኮኒ፣ ኤርትራ ናጽነታ ረኺባ፣ ኣብታ ሓራ ኤርትራ ክዕንድር እየ፣ ክነብር እየ፣ ክወልድ እየ፣ ክዝምድ እየ ተዝብሉ ነይሮም እኮ ኤርትራ ሓራ ኣይምኾነትን። ንሱ እዩ እቲ ሓቂ። ሎሚ ዘለና መንእሰያት ከኣ ፍረ ዕላማና ክንርኢ ስለ ንደሊ ኢና ዘይንዕወት። ኣነ ዘሕርቐኒ እኮ ኣብ ዓይኒ ጸዓዱ እኮ ኣፍሪቃን ባሊቃን ሓደ እዮም። ጸሊምን ጋውናን እኮ ሓደ ገይሮም እዮም ዝርእይዎ። ንሕና ከኣ ጸሊም ሕብሪ ብሉጽ ምዃኑ ነርእዮም ኣታ። ብሉጻት ምዃንና ነርእዮም። እዚ ግን ብስራሕ እዩ። ከምዚ ሓንቲ ነገር ክነግረካ። ንሕና ኣብ ኣእምሮና ዝተሃንጸ ሓደ ነገር ኣሎ። ከምዚ ጸሊም ሕብሪ ኩሉ ግዜ ምልክት ሕማቕ ነገር፣ ምልክት ሓዘን፣ ምልክት ፍርሒ፣ ምልክት ሸይጣን፣ ምልክት ካልእ ነገር። ጻዕዳ ሕብሪ ከኣ ምልክት መላእኽቲ፣ ምልክት ኩሉ ሰናይ ነገር ማለት እዩ። እዚ መን ኢልዎ? መን እዩ ከምኡ ዝበለ እስከ? እዚ ግን መን ኢልዎ? ብዕላማ ዝተገብረ እዩ። ሕራይ፣ ኣብ ካልእ ኣርእስቲ ከይንኣቱ እምበር፣ ንኣብነት ናይ መላእኽቲ ስእሊ መን እዩ ቀቢእዎ? ዳቪንቺ እዩ ቀቢእዎ። ሕራይ፣ ብኸመይ መገዲ ተቐቢኡ? ደሓን፣ ንጽናሓልና፣ ኣብ ካልእ ዘረባ ከይንኣቱ። ኣነ ግን ሓንቲ ነገር ክነግረካ። ኣብ ዓለም ትምህርቲ መሰረት ኩሉ ነገር እዩ፣ ሓቀይ ዶ? ዓለም ኣብዚ ደረጃ በጺሓ ስለ ዘላስ ወዲ ሰብ ስለ ዝተማህረ እዩ። ኣበይ ተማሂርና? ብላክቦርድ። ብላክቦርድ። ኣብ ሰሌዳ ተማሂርና። ሰሌዳ እንታይ ሕብሩ? ጸሊም። እሞ ጸሊም ሕብሪ ብሉጽ እዩ። ክውስኸካ ካልኣይ። ከምዚ እስኪ ደበና ዝናብ ኣንጠጥዩልካ ሕሰብ። ከቢድ ደበና ኣንጠጥዩልካ። ጻዕዳ ደበና ከሎ ማይ እንድሕር ሃሪሙ እንታይ ይሃርም? በረድ ይሃርም። በረድ ይሃርም። በረድ ከኣ ኩሉ ነገር ሕርሻ ዕኑ ካልእ ዕኑ። ጸሊም ጸለሎ የስ እንድሕር ሰለማዊ ማይ ይሃርም ከምዚ። እንታይ ኣቦታትና እንታይ እዮም ዝብሉ? ጸባ ዝኾነ ማይ ይሃርም። እሞ ጸሊም ሕብሪ ብሉጽ እዩ። ተሰሊ ዓርከይ፣ ኣታ ኣነ እኮ ብኸምዚ ኣብካ በቃ፣ ኣነ ነዝስ ጽቡቕ ጌርካ ከምዚ ኢልካ ኣዘራሪብካ ተረድኦም። እሞ ንሕና ኢና ነረድኦም። ስማዕ እንዶ ኣቢስ ዓርከይ፣ ተማሂርካ እንዲኻ ንስኻ? ብዛዕባ እዚ መጽሓፍ ጽሓፍ። ኣነ ብዓቕመይ ተማሂረ እንድየ። ንጽሓፍ እስከ፣ ብእንግሊሽ፣ ብቋንቋኦም። በብቋንቋኦም። ንጽሓፍ እስከ። ኣፍሪቃውያን ከምዚ ኢና። ንስኻ እዚ ትብል ኣላ፣ ጽናሕ እንዶ ኣነ ክነግረካ። ዓይንናሲ ብኹሉ ወገና ጻዕዳ እዩ ምሾ፣ ኣብ ማእከላ ግን ጸላም እያ ዘላታ። ተረዲእካኒ? እታ ቀንዲ ነገር ከኣ እታ ጸላም እያ። Thank you። ክፋእና ከነውጽእ እንድሕር ኮይና ኣበይ ኢና ነውጽእ? ላቫንዲኖ ከድና ገጽና ንሕጸብ። ኣባዞ ናይ ሸቓ ከድና ደገ ነውጽእ። ተረዲእካኒ? ብጻዕዳ ሶፍት ንማሶት። ከምዚ ዓይነት ሰባት ኮይና። ኩሉ ክፋእና እኮ ኣብ ጸዓዱ ኢና ነውጽእ። ጸሊም ባዞስ ከኣ ኣይረኣናን። ስማዕ እንዶ፣ በዚ ትብሎ ዘለኻስ ኩሉ ርስሓትናስ ኣብ ባዞ ኢና ነውጽእ ኢኻ ትብል ዘለኻ። ሙጋበ እንታይ ዝመስለካ? መቸም ጸይቂ እንዲዩ ከማኻ ሙጋበ። ጸዓዱስ ንጎማ መኪና ጸሊም ተገበርዎሲ ኣነ ይግድሸኒ ኢልካ። ምኽንያቱ ኣነ ብጻዕዳ ሶፍት እየ መቐመጫይ ድሕምስ ገ። ኣቢስ ዓርከይ፣ ርሑስ ምጅማር ግበሮ። ኣታ ሕማቕ፣ ረእዮ ዘይከማኻ። እንታይ ዲኻ ሓጒስካኒ? ምስ ገጽካ ንኸይድ ፎርማኻ ዝኾን ስራሕ ኢኻ ጀሚርካ ዘለኻ። በደንቢ። ንዓ በል ዓርኩ፣ ንዓ እስከ። መልሓስ። ብኣኻ ክንጅምር ገለ ተረሓሰና። ዓርከይ፣ ምስ ተላመድካ ዋ። ኣብ ክንደይ ጫማና ከይተፋሕሽወና ዋ። ኣታ ንዓ ጥራሕ ኣምጻዮ ዋ። ኣባኻ ዘይተላመድኩ በየ ክላመድ? ባዕ፣ ኣራይ ወፍየን ኣለኹ በቃ፣ ተላመደለን እስኪ ዝዓርከይ። ኣሞ ኸማ። ኢታ ዝዓርከይ፣ እንታይ ደኣ ዝተሓዛኻስ ኬፍ ዘለዎ። ቸት። ብእውነት፣ እንታይ ንሕና ከይፈለጥና ሊስትሮ ገለ ትሰርሕ ነርካ ድያ? ባይዘወይ ሰሌ ዓርከይ፣ ኣነ እኮ ጫማታተይ ገለ እኮ ኣብ እንዳ ሊስትሮ ጸሪገ ኣይፈልጥን እየ። ናተይ ናይ ባባን ብሓንሳብ ገይረ ባዕለይ ዝጸርጎ ነይረ። ወይ ኣቦይ ዘመንፈስ እኮ በስመ ኣብ። ጤባ 5 ቅርሺ ከይከፍል ኢሉስ ሙሉእ መዋእሉ ገዛ ጫማ ይደውልለካ ነይሩ። እሞ ጫማ ብጫማኻስ እንበልጠን ጫማ። ኣታ ዘይትምህረና ኢኻ። ዋ፣ እንታይ ክትብል ደሊኻ? ሓቂ ዘረባ ደኣ እኮ ፋዘርካ ካብ ብገጹ በተን ጫምኡ ዝልለ ይበዝሕ። ዝክሮ ድያ እተን ጫማ ብኣንጎሎ ቅልቅል ክብላ ከለዋ፣ ባባ መጺኡ። እዚኣስ ሓቂ እዩ ዝዓርከይ፣ ሕጂ ትሕስበና። ኣይ፣ ኣቦይ ዘመንፈስ። ግን ደሓን እዛ ናይ ጫማ ምጽራግ ገለ ዝበላ፣ ኣነ ዋላ ክንደይ ግዜ በቃ ጫማይ ኣብ ገዛ የድውሉል ገለ ብል ገይረ ኣይፈልጥን። ከም ኣቦይ ዘመንፈስ ተዝህልወኒ ነይሩ ግን ምገበርኩዋ ነይረ ከይፈተኹ። ዋ። ንዓ በል። ንዓ ናትካ ኸኣ። ንዓ፣ ንዓ፣ ንዓ ስጋ። ዋ፣ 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 ዋ። በጃኻ ኢለካ ሱቕ በል። ዋ፣ እዚ ናይ ሰሌ ጫማ ድዩ መሲልካ? ዋ፣ ሶሪ ተሓዘለይ። ኣነ ሕማቕ ክዛረብ ኢለ ደይኮንኩ፣ መጀመርያ እቲ ጫማ እዚ ክትሓጽቦ ድሕር ደሊኻ ግን ኢድካ ተሓጸብ። ፐርከ ካብ ኢድካ ዝጸሪ ጫማ ከመይ ጌርካ ኢኻ ሶሪ ተሓዘለይ? ኣታ ክንደይ ክትልፍልፍ ኢኻ ወደይ? ዋ፣ ኣብ መጀመርያ እስኻ ከምዚ ጀሚርካኒ፣ ደይ ትምሕረኒ። ብባህረይ ስታይ እስከ ጽቡቕ ነገር ኣለኒ። ንዓታ እንደ ምስልካ ኖ፣ ወሉ። ኖ። ዝሓሰበ ዳርጋ ዝገበረ ኢለ እየ ዝኣምን። ሰው ኣጋጣሚ ሽሩፍ የብለይን እዚኣ መሓዛ ሓሙሽተ መዓልቲ ክመጽእ እግረይ ክትሓጽበኒ ኢኻ። ኣነ ብጣዕሚ ዝገርመኒ ነገር 5 ቅርሺ ክትኣርዩ ደገ ትወጹ፣ 50 ቅርሺ ትንዕቁ። ኣታ ንስኻ ንባዕልኻ ለሚንካ ደምጸኻዮ ገንዘብሲ ንዓይ ክትረኽበለይ ትፈልጥ? ኣነ ሰሪሐ ደምጸኽዎ ገንዘብ እዩ ደዕግበኒ። ስልካ ቶርሞስ መሳይ ትብል፣ ሓረ? ዋ፣ ስራሕ ኣብ ኣእዳው ወይ ኣብ ቅልጽም ዘሎ ከይመስለካ። ሓንሳብ ሓንሳብ። ገጽ ይዛረብ እዩ፣ ሓንሳብ እንዶ ቤን፣ ኣቢስ፣ ዋ። እንታይ ኢኹም ኮይንኩም? እታ ናትኩም ጸወታ እኮ ኣነ ኣምኖን እየ። ግደፉና እስከ። ሕጂ ርሑስ ምጅማር ግበረልካ ኣቢስ ዓርከይ። ዝኾነ ነገር ኣይንደልን ኢና፣ ቤን ሱቕ እስኪ በል። ንዓተይ ኣለኻ በዚ ወለሉ፣ ተዘይኮነ ሱቕ በል በቃ። ባዕ። እስኹም ወልውሉ ተወላወሉ ገለ፣ እስኻ ከኣ ብኢድካ ዝሓዘካ ሰብ የለን ክሰርሕ ትኽእል ኢኻ። ምዝራብ ትርጉም የብሉን። ሶሪ፣ ኣነ ገድፈኩም። ብሩኽ መዓልቲ። ኮይስ ዝዓርከይ፣ ብሩኽ መዓልቲ። ኣታ እስኻ እንታይ ኢኻ? ኣነሲ፣ ኣነ ግርም ድብለኒ ናይዚ ሰብ እዚ ሲ፣ በቃ ኣኺልዎ ከምዚ፣ ኣኺልዎ ንዘረባ ድዩ ተፈጢሩ? ኣንታ ሸለል ዘይትብሎ፣ እስኻ ኢኻ ትጋገ ዘለኻ ዝዓርከይ። እሱ ደኣ በቃ ኣኺልዎ ባህርኑ፣ ስጋብ ዝቕየር ግደፎ ሸለል በሎ፣ ክጽለል። ዓመት ምሉእ እኮ ኣነ ጸይረዮ ኣብዚ። ባዕ። ደፎ ዝዓርከይ ካልና ንዕሊ። ክቆርሰካ ዶ ድሓር ንቆርስ? ኣይ፣ ደሓን ዋላ ጽንሕ ኢልና ንቆርስ። ካብ ዝገርመካ ግን ዝዓርከይ፣ እንታይ እስከ ክሓስብ እንድየ ጸኒሐ፣ ከምዚ ኣብዚ ዓዲ ስራሕ ተዘይንዒቕካስ፣ ናይ ስራሕ ባይታ መሊኡ እዩ በቃ። ዝኾነ ክትሰርሕ ትኽእል ኢኻ፣ ስራሕስ ኣይሰኣንን እዩ በቃ። ዋ፣ ወይ ኣኽ በጃኻ ኢለካ፣ እዚ ዓዲ፣ እዚ ዓዲ ድኻ እዩ። ኣነ ዝገርመኒ እስከ እንታይ፣ ምሸት ትርእዮም ዶ? ካብ ፓሎ ኤሌክትሪክ ስሒቦም ገለ እኮ እዮም ቺፕስ ዝጠብስ፣ ቺፕስ፣ ዓሳ ዝቆሎ፣ ዓሳ ገለ በቃ። ናጽነት ኣሎ በጃኻ ኢለካ። ምንቺ በናይ ዓድና ኸኣ ድኻ ጎደና ወጺኡ ድራር ዕለቱ ክረክብ ዓይኖም ኣይኽእለሎምን እዩ። እምባ! ዋይ፣ ምንቺ ቤ ደበልካ። ሓንቲ ለይቲ የሕድሩኻን፣ ተሰኪሞም ኩሉ ወስድዎ። ባዕ! እንታይ ልመስለካ ሓደ ተዛራቢ፣ ምንቺ ቤ ናይ ኣፍሪቃ ሲ ሄሊኮፕተር ተዝወሃቡ ዋላ ነዕዋፍ ርግጫ መኽፈልወን ነይሮም። ግን እኮ ሰሌ ዓርከይ በቲ ሓደ ወገን ድሕር ሓሲብካዮ ከኣሲ፣ እዝን ኣብ ጎደና ኾንካ ምሽቃጥሲ፣ ግብሪ ትኸፍለሉን ኢኻ። በቲ ሓደ ወገን ንጎደና ብጣዕሚ እዩ ዘርስሕ፣ ጽፉፍ ኣይኮን። ዋላ እቶም ዝሽየጡ ነገራት ከማንሲ ንጎደና ደርስሑ ነገራት እዮም። እንሻላ። ዘረቡ ዘለኻ ልክዕ እንዲ ዝዓርከይ፣ ግን እንታይ ኣሎ መስለካ፣ ከምዚ ሓደ መንግስቲ ንዜጋታቱ እኹል ናይ ስራሕ ቦታ እንድሕር ዘይቀሪቡሎም፣ እንታይ ሰሪሖም ደኣ ክበልዑ? ከምዚ ንግዚኡስ ብኸምኡ ክናበሩስ ዕድል ክኸፍተሎም ክኽእል ኣለዎ። ድሕር በዚ እንዳሰርሐ በዚ ትጎየ ኮይንካ፣ በቲ ኸዓ ስራሕ ኣይፈጠርካሉ፣ ንሰብ እዚ ምንታይ ይናበር መወዳእቱ? እንታይ ይግበር? እሳስ ሓቅኻ ኢኻ። ግበረልካ ኢኻ በጃኻ። ኣታ ስምዓኒ ዶ? ናይዚ ጆቶኒ ኸራ እንታይ ዳ በቃ ስጥም ኢሉ እኮ ብኣ ገይሩ። ዋታ ሓቅኻ እኮ ኢኻ። ከምዚ እንዲ ኣነስ ከምዚ ብጽቡቕ ዋጋ ድና ረኺብናያ ተጣዒሱ ከይኮን ተሰኪፈ ኣለኹ። ደሓን ሎማዓንቲ ማዕቕሊ ንግበር ተዘይኮይኑ ጽባሕ ባዕለይ ክኸዶ እየ ኣነ። ንዓ ተዛረቦ፣ ምኽንያቱ ኣብዚኣ ወይ በዚኣ ገለ ግብር ኣቢልካ ርኢኻ ኣለኻ ሰሌ ዓርከይ ገለ ዓይነት እያ ትመጽእ። ዋላ ሓንቲ ኣብዚኣ፣ ዋላ ኣብዚኣ ክትገብራ ትኽእል ኢኻ ዝዓርከይ። ሕጂ ግን ንዓና በቃ ኣነ ጠምየ ኣለኹ ዝዓርከይ፣ ንዓና ቁርሲ ካልእ ቁርሲ። እሞ ነዛ ጎረቤትና ሓንሳብ ረኣይልና ክንብላ ጽናሕ። ጎረቤት ጌርካ ኢኻ ትብላ። ጎረቤት ገይረ ኣላ። ኮኮ እተው እያ። ኣቲ ስንተይ፣ እንታይ ገይርኪ ነዚ ወደይ ትቕበልዮ? ኣቲ ያበይ፣ መዓስ ፈትየ ኮይነ? ግን እቲ ግሩህ ዕላሉ ክሰምዕ ከለኹ እንዳደንገጸኒ፣ ሕልናይ እኮ እንዳወቐሰኒ እየ ዝነብር ዘለኹ። ብጣዕሚ እዩ ዘፍቅረክን ዘኽብረክን ከኣ ምሽ? ክብርን ፍቕርን ተበለኹ። እሞ ንምንታይ እያ ትብድልዮ? ኣቲ እዚ ርጉም ቢንያም ከሎ ኣብ ገለ ዘይፈልጦ ዓዘቕቲ እኮ እዩ ኣእትዩኒ ዘሎ። ኣነ ኣብ ከምዚ ስራሕ መታለልቲ ኣይኣቱን እየ። ሰሪሕና ንብላዕ ድዩ ትብልዮ? እዎ፣ ክቐትለኒ፣ ገለ ክብሎን ግብ ከብለኒ እኮ ከም ሓንቲ እዩ። ኣብ ሕጊ ጠልጠል ድዩ ትብልዮ? ኣቲ ያበይ፣ የፍቅሮ እንድየ እሞ ኮይነ። ደቂ ኣንስትዮ ኸኣ ድኹማት ፍጥረት ኢና። ስኒተይ፣ ንሕና ሕማቓት ስለ ዝኾንና ንኹለን ደቂ ኣንስትዮ ንውክለን ማለት ኣይኮነን። ደቂ ኣንስትዮ ደኣ ማዕረታት እምበር። እሱ ደኣ እወ። እውይ፣ እዚ ቢንያምስ እንተኾይኑ ወደይ፣ መዝሚዝኪ እኮ እዩ። መዝሚዝኒ ጥራይ፣ ሰብ ዘይብለይ ወሪኡኒ። ኣሕዋት ከለዉኺ ዶ? ኩሎም ንኣሽቱ እዮም። ኣነ እየ በኹሪ ናይ ገዛና። ኩሎም ኣስመራ እዮም ዘለዉ። ስድራኺ ኸ? ኣቦይ ወተሃደር እዩ። ኣደይ ከኣ ንኣሕዋተይ ተዕቢ ኣላ። ኣብኡ ኮይነ ምሕጋዝ ምሓሸኒ ነይሩ። እሞ ካብ ዜድ ትሰድልኪ ኸ? ትሰድላ ዶ? ኦይ፣ ቀዳማይ ነገር እቲ ሰልዲ ቢንያም እዩ ዝቕበሎ። ሰቲና ኢና ንውድኦ። ካልኣይ ነገር ከኣ ኣሕዋተይን ኣደይን ገንዘብ ሓራም ክበልዑ ኣይደልን እየ። እሞ እንታይ ደኣ? ኣይ በፍቃሪኺ ተሓጒስኪ፣ ኣይ ንስድራኺ ሓጊዝኪ። ንምንታይ ኢልኪ ደኣ ተሰዲድኪ? ኣይ ንሱ እንድዩ ደኣ መዓንጣ ከብደይ ሕርር ዘብለኒ ዘሎ። ንስደት ኣጋግዩ ኣምጺኒ። ዘየሎ መብጽዓታት ኣትዩለይ። ካብቲ መብጽዓታት ከኣ ሓንቲ ክገብር ኣይረኣኽዎን። በቃ፣ ካብ ሕጂ በቃ፣ ኣብ ትሕቲ እግሩ እየ። ኦሮማይ። ኣዋልድ እኮ ጽግዕተኛነት እዩ ደሃሲና ዘሎ። ኣብ ገዛእ ርእስና ክንኣምን ኣለና። ካብ ዝገርመኪ፣ ኣቦይ ወተሃደር ስለ ዝኾነ በረኻ በረኻ እዩ። ጻማ ዘይብሉ። ኣይ ንዓና፣ ኣይ ንነብሱ። ኣደይ ድማ ሓንሳብ ንዓና፣ ሓንሳብ ንምንጭብያ ተድርር። ኣብ ጽርግያ ኮይና ስለ ትሽቅጥ፣ ምንጭብያ ኣየስርሕዋን እዮም። እቶም ኣሕዋተይ ተደይሮም ድሓድሩ ኾኑ። እታ ኣደይ ከ ትረግመን ዶ ትኸውን? ኣነ ጸጊበ እንዳሓደርኩስ። ኣቲ እንታይ በጃኺ? ትድውልሎም ዲኻ? ከመይ ኣለዉ? ክድውለላ ይብል እሞ ይስከፍ። እንድዒ በጃኺ፣ ኣነ ሕማቕ ሰብ እየ። በቃ ኣቲ ስኒተይ፣ ንሳ እኮ ብኣኺ እያ ትሻቐል ትህሉ። ደሃይኪ እያ ትደሊ። ደሓር ከኣ ብዛዕባ ኣሕዋትኪ ትሸገሪ። ኣምላኽ ዝፈጠራ ትንፋስ እኮ ጾም ኣይትሓድርን እያ። በዓል ባባ፣ ከምዛ ዘዕብዩ ካብ ቦትኦም ምስ መጽኡ ወሊዶም እዮም ዝኸዱ። ሸሞንተ እኳ ኢና። ኣንቲ ደሓን ኣጆኺ። ኣያቤ ፓስቶሪ። ሰላም። እንታይ ደኣ፣ ደሓን ዲኻ? ደሓን ኢና። ቤብ።